እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ፍልይ ዝበለ ክኸውን እዩ። ምስትምቓር ስነ ጥበባዊ ስርሓት ከኣ ከተኩር እዩ። ኣብ ዕዮታት ናይ ድራማ፣ ናብ ሙዚቃዊ ቪድዮታት ድማ ሚዛን ክንህቦ ኢና። ስነ ጥበብ ከመይ ኢና ንርድኦ? ስነ ጥበበኛታትና ንቑሓት ድዮም ወይስ ክእለት ጥራሕ እዩ ዘለዎም? ወይ እውን ክእለት ይጎድሎም፣ ንቕሓት ይተርፎም? ካብኡ ሓሊፍና እውን ኣብ ዕዮታት ስነ ጥበብ ብብዝሒ ዝገሃዱ ወይ ድማ ዝዝውተሩ፣ ግን ከኣ ኣብ ሞራልን ስነ ምግባርን ናይቲ ሕብረተሰብ ጥራሕ ዘይኮነ፣ እቲ ሕብረተሰብ ክኾኖ ብዝኽእል መገዲ ይቖርጹ ድዮም ኣይቆርጹን ዝብል ካልእ ኣርእስታት እውን ክንድህስስ ክንፍትን ኢና። ኣብዚ ኣብ ስቱድዮና ድማ ተመራማራይ፣ ሃያሲ፣ ብዙሕ መጽናዕታዊ ጽሑፋት ዘቕረበ መንእሰይ ጸሓፊ ኣለና። ከም ኣበርካቲ ጋዜጠኛ ኮይኑ ድማ ኣብ ዝተፈላለየ ዓንቀጻት መጽናዕታዊ ምርምራት ዝጽሕፍ ዮሴፍ ኣብርሃም ተረኺቡ ኣሎ። ዮሴፍ ኣብርሃም ካብቲ ብዙሕ ስርሑ ሓደ ታሪኽ ኤርትራውያን ደቂ ኣንስትዮ ስነ ጥበበኛታት ዝብል ኣዝዩ ዓቢ መጽናዕታዊ ምርምር ዘቕረበ እዩ። ሎሚ እነተኩረሉ ድማ ኣብዚ ኣርእስቲ ማእከል ዝገበረ ክኸውን እዩ። ምክትታልኩም እዕድም። ዮሴፍ፣ ምናልባት እቲ ናትካ ብልጫ ምንባብ ጥራሕ ዘይኮነ ምርዳእ ምግንዛብ እዩ እሞ፣ ሕጂ ስነ ጥበብ እውን ብኸምኡ ክንጅምሮ፣ ስነ ጥበብ፣ ስነ ጥበበኛታት ከኣ ብፍላይ ንጽባቄን ንቕሓትን እውን ከገድስ እዩ። ንስነ ጥበብ ብኸመይ ክርድኦ ይግባእ? ስነ ጥበብ ከ እቲ ሕብረተሰብ ተጠቃሚኡ ከ ብኸመይ ክግንዘቦ ዘድሊ? የቐንየለይ ተስፋኣለም፣ ኣገዳሲት ዛዕባ። ምናልባት ንሕና መበገሲ ክንገብር ንኽእል ኢና። ካልኦት ዝምልከቶም እውን በበቲ ዝምልከቶም ዓውዲ ኸኣ እንዳመልኡ፣ እንዳስፍሕዎ፣ ዝያዳ እንዳራጎድዎ፣ እቲ ክምላእ ዘሎ እንዳማእዘንዎ ክኸዱ እዮም። ትጽቢትና እሱ እዩ ማለት እየ። ሕጂ ከምዚ ዝበልካዮ እቲ ስነ ጥበባዊ፣ ስነ ጥበብ ብዓቢኡ ክንብል ከለና ዋንነቱ ናይ ሕብረተሰብ እዩ። ናይ ስነ ጥበባዊ ኣይኮነን። ምናልባት ስነ ጥበባዊ ናይ ሕብረተሰብን ስነ ጥበባዊ ናይ ውልቁን በበይኑ እዩ። ስለዚ ኣብ መንጎ እዚአን ክልቲአን ኢና ንጥምት ዘለና ማለት እዩ። እቲ ስነ ጥበባዊ ናይቲ ሕብረተሰብ ካብቲ ሕብረተሰብ ወሲዱ ኣጸቢቑ ኩርናዕ፣ ርእየት ወይ ኣጠማምታታት፣ ሓደሽቲ ፍልስፍናታት ቀይሩ ነቲ ሕብረተሰብ እዚአን ኣለኒ እሞ እንታይ ትብል ዝብል እዩ። እቲ ናይ ውልቀይ ስነ ጥበብ ወይ ከዓ ከምዚ ኡልትራ ኢንዲቪድዋሊስቲክ ዝብልዎም ከዓ ኣነ ፍሉይ እየ ይብል ይኸውን። ኣነ ዘይተተንከፈ ኣጠማምታ፣ ዘይተኣትወ ዕምቆት ወይ ከዓ ዘይተበጽሐ ብራኸ ክነፍሪ እኽእል እየ ኢሉ ከዓ በይኑ ዝህውትት እውን ክህሉ ይኽእል እዩ። ስለዚ እቲ ናትና ኩርናዕ ጠመተ ኣብ መንጎ እዚኦም ክልቲኦም ዘሎ ፍልልያት እዩ። ንሕብረተሰብ ኢሎም ዘፍረዩ፣ ንናይ ሕብረተሰብ ዋንነት ኣኽቢሮም ከዓ ነቲ ሕብረተሰብ ካባኻ እዚአን ወሲደ እሞ በዚአን ሸነኽ እዚአን ጠሚተን ኣለኹ ከመይ ትርእየን ዝበለ ኣካል ናይቲ ሕብረተሰብ ውርሻ እዩ። ስነ ጥበብ ከዓ ነዚ የንጸባርቕ። ናይቲ ሕብረተሰብ ውርሻ ካብኡ ወሲድካ ኣመሓይሽካ ጸቢቕካ ፍልስፍና ወሲኽካ ኣጠማምትኡ የዕሚቕካ ጉድለት እንተነይሩ ከዓ ኣሪምካ ሓደሽቲ ኩርናዕ ኣጠማምታታት ብምውሳኽ ናብቲ ሕብረተሰብ ናይ ምምላስ እዚ እቲ ሓቀኛ ስነ ጥበባዊ ስነ ጥበብን እንብሎ እዩ። እቲ ሓደ እቲ ኣዝዩ ዝሃውተተ ምናልባት ብሽም ስነ ጥበብ ስለ ስነ ጥበብ ተባሂሉ ዝኸይድ ንክትሕዞ ጥራሕ ዘይኮነስ ንክትሰርሓሉ እውን ዘህውትተካ ኣሎ። ሕራይ ኣነ ኣይግድሸንን እዩ ናይ ሕብረተሰብ ስነ ጥበብ ንናይ ውልቅኻ ኣረዳድኣን ፍልስፍናታትን ከም ድላይካ ጌርካ ተቕርበሎ መኣዲ እዩ እንተ ኢልካኒ ኸኣ ኣብ መወዳእታ እቲ ሕብረተሰብ ስለምንታይ ዘይተቐበሎ፣ ስለምንታይ ዘየድነቐኒ፣ ስለምንታይ እዩ ኣካል ውርሽኡ ዘይገበረኒ ክትብል የብልካን። ስለዚ ብሕጽር ዝበለ ስነ ጥበብ ካብ ሕብረተሰብ ወሲድካ ንሕብረተሰብ ብዝሓሸ መገዲ እትመልሰሉ ፍልስፍናዊ መኣዲ እዩ። ኣብዚ ሕጂ እቲ መረዳእታ በዚ ኩርናዕ እዚ እንተ ደኣ ተራእዩ፣ ኣብ ሕብረተሰብካ ልዑል ኣኽብሮት ክህልወካ ኣለዎ። ርግጽ። ንሕብረተሰብካ ዝያዳ ሚዛን ክትቦ ኣለካ፣ ልዕለይ ይዓሙቕ፣ ልዕለይ ይሰፍሕ እውን ክትብል የገድደካ እዩ። ርግጽ። እስከ ጽባቐን ንቕሓትን ከኣ ንርአ ኣብዚ። ሕጂ ንቑሕን ሓደ ዝፈልጥን በበይኑ እዩ። ርግጽ። ሕጂ ኣብኡ ኣቲና እስከ ንረኣዮ፣ ብኸመይ እዮም፣ እቲ ንቕሓት ከመይ ኣሎ ክንብል ንኽእል? እወ፣ ሕጂ በሊሕ እንተ ደኣ ኮይኑ ጠርጥሮ እዩ እቲ ኣብ ስነ ጥበብ ንብሎ ማለት እዩ። ሓደ በሊሕ እዩ ዝብል እንተኾይኑ ጥርጥሮ ጥራሕ እዩ ዘለካ። ንቑሕ እንተኾይኑ ኢኻ ትስዕቦ። ምኽንያቱ እቲ በሊሕ ምናልባት ሕብረተሰብ እንታይ ይጎድሎ፣ እንታይ እንተዝምላእ ምሓሸ፣ ስነ ጥበባዊ ፍርያት እቲ ሚዛናቱ ከመይ ኣሎ ክፈልጥ ይኽእል ይኸውን። እቲ ንቑሕ ግን ብኣዝዩ ሃናጺ መገዲ ነቲ ናይቲ ሕብረተሰብ ተሳትፎ ብምጥላብ፣ ኣሉታውያን ዝበሃሉ ነገራት፣ ጉጅለኣዊ ስምዒት ንበሎ፣ ብውልቅኻ መን ከማይ በሃሊ፣ ናተይ ባንዴራ ጥራሕ ትስቀል ኣለዋ ዝዓይነቱ ዓይነት ጭርሖታት ካብኡ ዝወፀ ኣካል ናይቲ ሕብረተሰብ ዝኾነ እዚ እቲ ንቑሕ እዩ። እቲ በሊሕ እንተ ብምንባብ መጽሓፍቲ፣ እንተ ብገለ፣ እንተ ብገለ ኣዝዩ ዝተፈለየ ኣጠማምታ ክሳዕ ንገዛ ርእሱ ዝጋጊ ከማዕብል ይኽእል እሞ በሊሕ ኮይኑ እዩ ዝተርፍ። ስለዚ ኩሉ በሊሕ ፍሉይ ስለ ዝኾነ የስርሕ ማለት ኣይኮነን። ኣብ መንጎ ሓሙሽተ ፋርኬታ ንስኻ መኣዲ እንተ ደኣ ኣዚዝና ኣለና፣ ዝተጠወየት ፋርኬታ ፍልይቲ እያ ካብቲኤን፣ ግን መግቢ ንጥቀመላን ኢና፣ ኣይንሰርሓላን ኢና። ስለዚ ኩሉ ፍሉይ ይጠቅም እዩ ማለት ኣይኮነን እቲ ሕብረተሰብ። እቲ ፍሉይ ካብቲ ሕብረተሰብ ተወሲዱ ንቕሓት ተሓዊስዎ ናብኡ ክምለስ እንከሎ ግን እቲ ዝዓበየ ነገር እዩ። ስለዚ እቲ ንቕሓት ዘለዎ ክንብል እንከለና፣ እቲ ሕብረተሰብ ብርግጽ ኣብዚ ግዜ እዚ ጓሂኡ፣ ሓጎሱ፣ ተስፍኡ፣ ራእይኡ፣ ተጸማምነቱ፣ እዚኦም ብምሉኦም እንታይ እዮም? ካበይ እዮም ነቒሎም? ናበይ ምዕራፍ እዮም ከ ከብጽሑና? እንታይ ዝበሉ መገዲ እዮም ከ ዝጸርጉልና ዘለዉ? ስለዚ ነዚኦም ብምሉኦም ኣብቲ ሕብረተሰብ እንዳኣተወ እዩ። ምኽንያቱ ሓደ ሓደ ግዜ እንታይ ኢና ንብል? ምብህሃል ዝፍወሳ እዩ። ከምዚ ኣነ ንስኻን ዘለናዮ ይኹን፣ ካልእ ናይ መኣዲ ስነ ጥበባት ይኹን፣ ዝተፈላለየ ናይ ሚድያ ስራሕ ወይ ዋዕላታት፣ ብምሉኦም እዚኦም ምብህሃል። እዚ ካብ ኣዴታትና ኢኻ ትወስዶ። ምኽንያቱ ሓደ ግዜ መጽናዕቲ ክንገብር እንከለና፣ ብደረጃ ናይ ስነ ኣእምሮ ምትንካፍ፣ ከም ኣዴታትና ብድሆ ዘለዎ ናብራ ዝሓልፍ ኣሎ ክንብል ኣይንኽእልን ኢና። ምስ ኩሉ ኩርናዓት ጠመተ ማለት እዩ። ግን ኣብቲ ናይ ስነ ኣእምሮ ከዓ እቲ ዝተሓተ ሃስያ ኣብአን ኢኻ ትርኢ። እንታይ እዩ እንተ ኢልና፣ ኣብ ሓንቲ ፌርማታ ኣውቶቡስ ጠጠው ኢለን ኣይጋየሻን እየን። ሓፍተይ ቁጽሪ 2 ሓሊፋ ድያ ዝጀመራ ኣዘረባ፣ ክሳብ እቲ ናይ ውሽጠን ኣተንፊሰን እየን ዝኸዳ። ስነ ጥበብ ነዚኣ ኢና ከዓ ኣትዋ ንደሊ ዘለና። እቲ ንቑሓት፣ ናይ ንቑሓት ስነ ጥበባት። ዝሓወይ ሕመቕ ሓሊፋ ድያ ኢሉሲ ንዓኣ ፈዊሱ ናበይ የምጽልና ኸውን? ዝሓወይ፣ እዚ ሕብረተሰብ ካብቲ ክንሃንጾ ዝግብኣና እወታዊ ናይ ባህሊ ውርሻ ንበሎ፣ ከምዚ ሓሳብ ናይ ሰብ ክውድእ ምግዳፍ፣ ፍሉይ ሓሳባት ምኽባር፣ ኣብ ውሽጢ ባህሊ መሊስካ እቲ ናትካ ሃናጺ ባህሊ ከም ዝኣቱ ምግባር፣ እዚኦም ዝኣመሰሉ ናይቶም ንቑሓት እዮም። በላሕቲ ተኮይኖም እታ ቀዳመይቲ መወዳእታ ዘይብሉ ትንተና ብዛዕባ ጎደሎነት ክነግሩኻ እዮም። ካልኣይ፣ ንዝስራሕ ዘሎ ብምሉኡ ብምድኻም፣ እቲ ናትና እኳ ምሓሸ ነይሩ ዝዓይነቱ ክዛረቡ ይኽእሉ እዮም። ሳልሳይ፣ እቶም በላሕቲ ብዛዕባ ኣሎ ዝብልዎ ጉድለታት ንምምእራር ሙሉእ ግዜ ኣለዎ። እቶም ንቑሓት ግን እቲ ጉድለት ንባዕሉ ክፍተት ምዃኑ እዮም ዝኣምኑ። ጉድለት ዝብል እውን ከም ቃል ኣብ ሕብረተሰብ የለን። ምኽንያቱ መድረኽ፣ ትሓልፎ ዘለኻ ኩነታትን ባህላዊ ውርሽኡ፣ ቴክኖሎጂያዊ ምዕባለ ዘለዎ ውሁብ ዓለማዊ ኩነታት ብምሉኡ ዝጸለዎ ነቲ ሕብረተሰብ ኣተሓሳስብኡ ይቓኒ እዩ። ስለዚ እቶም ንቑሓት ድምፁ ክሰምዑ እዮም፣ ሓጎሱ ክጽምብሉ እዮም፣ ቃንዛ እንተልይዎ ክፍውሱ እዮም፣ ጉያ እንተልይዎ ምስኡ ብሓባር ኣለዉ፣ ቃልሲ እንተልይዎ ከዓ እቲ መሳርሒ ኩናት ክኾኑሉ እዮም። እቶም በላሕቲ ግን ምናልባት ንባዕሉ እቲ ግዜ እውን ነቶም ንቑሓት ክንህቦም ስለ ዘለና እቲ ኣሉታዊ ባህሪ ርኢና ኢና ናይቶም በላሕቲ። እወ፣ ብልሒ ኣብ መወዳእታ ይስበር እዩ ዝበሃል። ንርሳስ ከም ኣብነት ብዙሓት እዮም ዝገልፅዋ። ርሳስ ትፀርባ፣ ትፀርባ፣ ትፀርባ እሞ ትበልሕ፣ ኣብ መወዳእታ ትኩርሽ እዮም ዝብሉኻ። ንቕሓት ግን ኣድማሱ ገፊሕ፣ መወዳእታ እውን የብሉን። እንዳወሰኽካ እንዳበሰልካ ትኸይድ፣ ልዕሊ ኩሉ ናይ ምግንዛብ፣ ርግእ ኢልካ ናይ ምሕሳብ ዓቕሚ እውን ይሕግዘካ። ምፍታውን ምፍቃርን እውን ኣብ ስነ ጥበብ ከም በበይነን ምዃነን ኢኻ ኣብ ብዙሕ ኣጋጣሚታት ትገልፀን። ሕጂ ስነ ጥበበኛ ፈታዊ ድዩ ክኸውን ዝግብኦ ኣፍቃሪ? ደረጃታት እውን ኣለዎ። መብዛሕትኡ እዋን ናብ ገለገለ ኣብነታት ክትጠቅስ ከለኻ እውን ደስ ዝብላኒ ኣለዋ። ኣብ ሕብረተሰብና ሲ ቆልዓ ወይ ድማ ኮተቴ ተሸኪሙ ብኣውቶቡስ እንዳኸደ ከሎ ክስቀል ከሎ ዝግበር ምድግጋፋት ኣሎ። እቲ ጽባቐ፣ እቲ ረቂቕ መስመር፣ እቲ ፈትሊ እቲ ኣዝዩ ዓሚቕ እዩ። ካብ ፍትወት ዝለዓል እዩ ናብ ሕብረተሰብካ። ፍቕሪ ግን በጃ ምሕላፍ እዩ። ሕጂ ኣብ ስነ ጥበብ እውን እዚ ክረአ ይግባእ እዩ ትብል ኢኻ እሞ፣ እስከ ነዚአን ከነዕሙቐን። ሕጂ ኣብቲ ምፍታውን ምፍቃርን ክትመጽእ ከለኻ ዝበዝሐ ግዜ ናይ ሕሉፍ ስነ ጥበባዊ ጉዕዞ ኤርትራ ከነልዕል እንከለና እንታይ ናይ ቀደም ናይ ቀደም ትብሉ፣ ሕጂ ጽቡቕ የለን ድዩ ይብሉኻ። ነቲ ጽቡቕ ክምልኣሉ ስለ ዝደሊ እምበር ብውሑድ ዓቐን ዋላ ይኹን ጽባቐ ንርኢ ኢና። ግን ናብቲ ዝሓሸ፣ ዝረቐቐ፣ ዝበረኸ ጥበብን ጽባቐን ክመጽእ ስለ ዘለዎ ከዓ ካብ ምዝራብን ካብ መጽናዕትን ዓዲ ዝውዕል የለን። ስለዚ ሕጂ እቲ ምፍታው ድርኺት ናይ ደገ እዩ፣ ናይ ውሽጥኻ ኣይኮነን። ሓደ እንዳ ሻሂ የዕልለካ፣ ኣብ ዩቱብ ትብላዕ ኣላ ትሰምዕ ትኸውን። ኣጋጣሚ መልክዕኺ ወይ መልክዓ ርእዩ ስኺ እኳ ንከምዚ ምሰራሕኺ ነይርኪ ደፋፊእዎ ክኸውን ይኽእል እዩ እቲ ናይ ምፍታው። ከቢድ ብድሆታት መጺኡ፣ ስረኻ ብክሳድካ ኣውፅያ መፂኡ ግን እቲ ዝፈትዎ ንሕብረተሰቡ እዚ ዓይነት በጃ ክገብር ክእል ሓሶት እዩ። እቲ ምፍቃር ግን እቲ ስነ ጥበብ ኣትይዎ ዘሎ ኣማራፂ ኣይኮነን። ናይ መጀመርታን ናይ መወዳእታን ናይ ህይወቱ ተልእኾ እዩ። ኪዳን። ምስኡ ተኣሳሲሩ። ምናልባት ኣብ ከምዚ ዝዝክራሲ፣ ነፍስሄር ድምፃዊት ኣምለሰት ኣባይ እዋ፣ 15 ጥሪ 2000 ናይ መወዳእታ ምርኢታ ዘቕረበትሉ፣ እዚ ኣንጻር ኩሉ መሰናኽላት ኣብ ሰገነይቲ ዝነበረሉ፣ ሽዑ ዘቕረበትላ ሕቶ ሲ፣ ምናልባት ደርፊ እንተዘይህሉ ነይሩ እንታይ ምኾንኪ ተባሂላ ኣብ ዝተሓተተትሉ፣ ደርፊ ክምህዞስ ምተገደድኩ ዝብል መልሲ ነይርዋ። ብርግጽ እውን እዚ እቲ ሓቂ። ኣማራጺ እንድሕር ኣለካ ኮይኑ ትፈትዎ ኢኻ እምበር ተፍቅሮ ኣይኮንካ። ዘፍቅርዎ ናይ መወዳእታ መጺኻ እዚኣ እውን ከይትጽሕፋ እንተኢልካዮ፣ ዋላ እታ ናይ ባኒ ገዲፉ ነታ ፒሮ ገዚኡ እዩ ዝነብር። ሕብረተሰብ ይመርሖ እቲ ዘፍቅሮ። እቲ ዝፈትዎ ሕብረተሰብ ከምዚ እዩ ዝፈቱ ኢለ እዩ ዝነግረካ። እቲ ዘፍቅሮ እቲ ሕብረተሰብ ዋላ ኣይረዳኣዮ፣ ጽባሕ ክርድኦ እዩ፣ ድሕር ጽባሕ ክዘራረበሉ እዩ። ውሑዳት ተመራመርትን ኣጽናዕትን እንተመጺኦም እውን ነቲ ሕብረተሰብ ከባጽሕሉ እዮም ኢሉ ስለ ዝኣምን፣ ክንደይ ሰባት የጣቕዕሉ ኣለዉ ዘይኮነስ፣ ክንደይ ሰባት ብዕምቀት ይርድእሉ ኣለዉ ክሓትት እዩ። እቲ ዝፈቱ ግን ክንደይ ላይክ በጺሓ፣ ክንደይ ሳብስክራይብ ኣላ፣ ክንድዚ እኮ እያ ትረአ። መዕቀኒ ብሉጽነት ኣይኮነን እሱ መወዳእታ። እቲ ዝፈቱ ኩሎም መመኽኔታታት ክድርድር ይኽእል እዩ። ነቲ ስለምንታይ ኢኻ እቲ ሕብረተሰብ ዝደልዮ ዘየፍረኻ ንዝብል ሕቶታት፣ ባጀት፣ ትምህርታዊ ስልጠናታት፣ ሕጽረት መዘርግሒ ቻነላት ክብል ይኽእል እዩ። እቲ ዘፍቅር ግን ካብ ሕብረተሰብ ዝኣክል መዘርግሒ ቻነል እንታይ ኣሎ እዩ? ምስ ፈተዋ እኮ ብኣፉ ኣብ ዕቁብ ክነግር ወይ ኣብ ንግደት ክነግር እዩ፣ ኣብ ማሕበራዊ ርክባት፣ ኣብ ቤት ትምህርቲ፣ ኣብ ኮሌጃት። ስለዚ ካብ ሕብረተሰብ ዝዓቢ መዘርግሒ ቻነላት እንታይ ኣለና? ስለምንታይ እዩ ካልኦት ኣብ ካልእ፣ ክሳብ ኣብ ካልእ፣ ንኣብነት ድምፃውያንና ሲ ናይ 60ታት ኣባና በፂሖም ኣለዉ፣ ናይ 70ታት ናይ ሰውራ ከምኡ እናበልና ንኸይድ ኣሎ። ስቲል ከዓ ተመናዊ ኣይኮነን ንብል ኣለና። እቲ ሕብረተሰብ ዘሰጋገሮ ቻነል ወይ ከዓ መርበባት እዩ እምበር ካልእ ኣይኮነን። ስለዚ እቶም ዘፍቅሩ ካብ ሕብረተሰብ ዝዓቢ እሙን መርበብ ከም ዘየለ ክፈልጡ እዮም። እቶም ዝፈትውዎ ከዓ ግዜ ምፅኦ ከእትውና እዮም ማለት እዩ። ጽቡቕ ኣገላልጻ እንድዩ። እቲ ደስ ዝብለካ እንታይ እዩ፣ ኣብ ሓደ ኣጋጣሚ ዕላላት ክዕልሉ ከለዉ፣ ከምዚ ሳርቶ ከምኡ ኣይኮነን። እዚኣ ትደልያ ከምዚ እዩ ዝፈቱ፣ ከምዚ እዩ ዝደሊ ገለ ኣይኮነን። እስኻሲ ሓሳባት ክህልወካ ኣለዎም። ናይ እቲ ሕብረተሰብካስ ናብ ብርሃን ዝወስድ፣ ዓቕሙ ዘሕይል፣ ግንዛበታቱ ብኩሉ መኣዝን ርእዩስ ኣብ መወዳእታ ድማ ርእሱ ምኽኣል ሲ ብኩሉ ሸነኹ ዓብ ሓይሊ እዩ። ንዑ ክገብር ዝኽእል እዩ ከዓ እቲ ስነ ጥበብ እዩ ዝበሃል። ዓንዲ ናይ ስነ ጥበብ ካብ እቲ 50ታት ከሎ ኣብ ደረጃ ኢንዳስትሪ ፊልም ሙዚቃን ካብ ዝጅምር ኣትሒዙ እውን ደቂ ኣንስትዮ እዩ። ሕጂ እዚ ዳርጋ ደው ደይብል ኣብ ህየሳዊ ስራሕ ዝቕጽል ዘሎ እዩ እሞ፣ ደቂ ኣንስትዮ ኣብ ፊልም ብፍላይ ኣብ ድራማዊ ሙዚቃ ይኹን ከመይን ክቐርባ ዝግብአን በቲ ክኸውን ዝግብኦ ክንዛረብ። ሕጂ እንታይ እዩ፣ ዝበዝሐ ግዜ ዋላ ኣብቲ መጽናዕታዊ ጽሑፋት ኣብቲ ገለ ንዘራረበሉ ኢና። ዋላ ንሳቶም እንታይ እዩ፣ ንናይ ደቂ ኣንስትዮ ሲ ማተሪያሊስቲክ ኣፕሮች ወይ ከዓ እቲ ነገራዊ ኣጠማምታ ጌርካ ትጥምተን። ሓንትስ ኮፍ ኢላ ከላ እቲ ድምፃዊ ሰው ኢሉ ብድሕሪያ እንዳሓለፈ ደርፍ፣ ወይ ሳ መኻይን ይመፃ ትደርፍ፣ ገለ። እቲ ጽባቐ ግን ኣብኡ ድዩ? ዒግ ኢላ ትክ ሰንኪታ ስድራ ትቐልብ ጽባቐ የብላን ድዩ? ናይ ዓለም ዝረቐቐ ፍልጠት እንተዘይብላ፣ እቲ ዝረቐቐ ፍቕሪ ንውላዳ ንኸተካፍል ናይ ኦቲዝም ዳውን ሲንድሮም ሕማም ዘለዎ፣ ንግሆ ወጋሕታ ትምህርቲ ብፂሓ ተመሊሳ ሓዳራ ገይራ ፋዱስ ከይዳ ንኽትቅበሎ ጽባቐ ኣይኮነን ድዩ? እታ እንኮ ዘላ ኣብ ዓለም ናይ መወዳእታ ወረሻ ፍቕሪ እያ ኢላ ምእንቲ ውላዳ ካልእ ነገራት ትገብር ጽባቐ የለን ድዩ? ኣብዚኦም ዓይነት ረቀቕቲ እቲ ጽባቐ ተሪፉ እዩ። ክዳን ኣሎ፣ ኣዝዩ ግላመረስ ወይ ከዓ ዝተጋነነ ናይ ባራት፣ ናይ ሆቴላት፣ ኣዳራሻት ኣብኡታት እዩ ዘሎ። ሕጂ ሓደ ጻዕዳ ወይ ሓደ ዝኾነ ወጻእተኛ እንተ ደኣ ርእይዎ እቲ ክሊፓትና፣ እቲ ፊልምታትና እንታይ እዩ ዝመስሎ? ፕሮስፐረስ ሶሳይቲ ወይ ከዓ ኣዝዩ ዝተጋነነ ናይ ብልጽግና ኣነባብራ ዘለና ሕብረተሰብ ገይሩ እዩ ዝርዳእ። ድኽነት ብዓቕምና፣ ሽግር ብዓቕምና፣ ብድሆታት ብዓቕምና ዘለና ይመስሎን እዩ። ስለዚ ኣነ እታ ገለ ሒዛ ኣዝዩ ዝተራቐቐ ኮፍ ኢላ ዘላ ጓል ኣንስተይቲ ዘመናዊ ንብረትሲ ዝያዳ ኣብ ገዛ ዝትማቐላ ሕምባሻ ሒዛ ሻሂ ክትቅዳሕ ኣይትኽእልን እንድያ። እንታይ እዩ ምፅእዎ ክትብል ከለኻ ሕጂ ዩቶፒያን እዩ። ዩቶፒያን ንብሎ ከምዚ እወ ናብ ከምኡ ዓይነት እዩ ከይዱ ዘሎ። ስለዚ እቲ ንደቂ ኣንስትዮ እቲ ቀዳማይ ናይ ከምዚ ጠንቂ ዝመርሕ ዘሎ ምብዳህ የለን። ዝተዋህበካ ገጸ ባህሪ ተቐበል፣ በተን ደቂ ኣንስትዮ ሸነኽ፣ በቶም ዳይሬክተራት፣ በቶም ጋሎት ከዓ እሳተን ዝያዳ ናይ ዕዳጋ ሰሓብቲ ወይ ከዓ ኮመርሻል ሪፍሌክተር ስለ ዝበሃላ ክረኣያ እንተኮይነን፣ ካብኡ ናብኡ ከማን ኩለን ደቂ ኣንስትዮ ኣይኮነን፣ ቅጥን ዝበላ፣ ቅይሕ ዝበላ፣ ንውሕ ዝበላ ዝብል እቲ መዕቀኒታት ኣበይ ከም ዝተሰርሐን መን ከም ዘጽደቖን ዘይርዳእካ ነገራት ኣሎ። ስለዚ ኩለን ደቂ ኣንስትዮ እውን ኣይኮናን። ምናልባት ሓንቲ 17 ዓመት ኣብ ዓራት ኮፍ ኢላ መጽሓፍቲ ኣርባዕተ ሓሙሽተ ዘፍረየትልና ኣብ ዓራት ኮፍ ብምባላ ናይ ሰብነት ምሕፋስ ዘጋጠማ እሞ ዝረጎደት ጽብቕቲ ኣይኮነትን ዝብለና ኣነ ካብታ ቀጣን ሓንቲ ገጽ ከተንብብ ዘይከኣለት ዘለና ዘሎ ጽባቐ ፍልልይ ይርዳእና እዩ። ስለዚ እቲ ቀዳማይ ምብዳህ ባህሊ ይማዕበለና ኣሎ። ስለምንታይ ከምዚ ጌርካ? ኣነ ደቂ ኣንስትዮ ከምዚ ዲና፣ ከምዚ ዲና? ሕጂ ናይ ውልቀ ሰብ ኣይኮነን፣ ናይ ማሕበር ኣይኮነን፣ እዚ ዝኾነ ይግደስ እየ ናይ ዝብል ሰብ እዩ። እቲ ካልኣይ ጀንደር ክንብል ከለና ከምዚ ወድን ጓልን ውድድር ማዕርነት ከምዚ ካልእ እኮ ኣይኮነን። ኣዴኻ ኣላ ኣኽብራ፣ ኣቦኻ ኣሎ ንፉዕ ሰዓቦ። ካልእ ዝተራቐቐ ቴክኒካዊ ቃላት እንዳእተኻ ናብ ካልእ ይኣቱ እሞ እቲ ጀንደር ልክዕ ጾታዊ ማዕርነት ዝብል ይጠፍእ። ግን ካብዚ እዩ ክጅመር ዘሎ። እታ ጓል ኣንስተይትስ ይሄ ኣነ ንብረት ድየ ኮፍ ኢለ 24 ሰዓት ትቐድሓኒ? ኣነ እኮ ኣብ ገዛ ዝእለ ቆልዓ ስለ ዘለኒ ሲ ብዛዕባኡ ፍርያት እንተሊካስ ኣምፃለይ እምበር ኣነ ብመኻይን ተኸቢበ ዝሰርሓሉ ምኽንያት የብለይን። ምኽንያቱ ኣብ ገዛ እዩ ዝነብሮ፣ ናይ ቆልዓ መፃወቲ መኪና እውን የብለይ። ስለዚ እቲ ብደቂ ኣንስትዮ ክቐርብ ዘለዎ ብድሆ ንበሎ በቲ ካልእ ሕብረተሰብ ልክዕ እዚ ክመፅእ ክእል ኣለዎ። እቲ ሳልሳይ እቲ ዘሎ ናይ ግሎባል ኢምፓክት እዩ። እቲ ዓለማዊ ፅልዋታት ካብ ሆሊውድ ጀሚርካ ቦሊውድ ካልእ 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 ጓል ኣንስተይትስ ከምዚ ሪበን ናይ ሃብቲ ትኸፍት እያ እዮም ዝብሉ። እቲ ፍርያትና ከምኡ ሒዙ ዝመፅእ ኮይኑ እዚ ብፍላይ ድሕሪ 1930ታት ናይ ኣሜሪካ ግሬት ዲፕሬሽን ወይ ከዓ እቲ ዓብዪ ድስካለ ናይ ቁጠባ ምስ ኣጋጠመ ነቲ ቁጠባ ንምብርባር ደቂ ኣንስትዮ ተፈጥሮ ዝዓደለን ናበይ መፂኡ ኣሎ ሕጂ? ናብ ምዝመዛ ወይ ከዓ ኤክስፕሎይቴሽን ማለት እዩ። ስለዚ ውሑዳት ብልክዕ በዲሄን ዝወፃ ሓተቲ በዳህቲ ዝኾና ንሪእሉ ኣሎ። ብመንፅር ትፅቢትን ከም ሕብረተሰብ ዝሓለፍናዮም ብድሆታትን ንሓልፎም ዘለና መድረኽን ዘለና መፃኢታት ክትርኢ ከለኻ ግን ኣዝዩ ኣሰካፊ እዩ። ፅቡቕ። ካልእ ብዙሕ ግዜ ዝዝውተር እዩ እንጂ ኣብ ገለገለ ሃገራት ናይ ኮድ ኣለዎም፣ ማለት ናይ ስነ ምግባር ቀይድታት ወይ ድማ ገትእታት ኣለዎም። እንታይ ይገብሩ? ንኣብነት ወልፍታት ዘተባብዑ፣ ዘይተለምደ ተግባራት ብፍላይ ድማ ምስ ጎነፅን ዓመፅን ዘተኣሳስሩ እዚኦም ኣብቶም ድራማታት ይኹኑ ኣብ ሙዚቃዊ ቪድዮታት ክቐርቡ የብሎምን ዝብል ኣሎ። እዚ ንናፅነት ናይ ፈጠራ ከዓ ዝድርት ኣይኮነን። እቲ ፈጠራሲ ኣብ ፅባቐ ናይቲ ሕብረተሰብካ ትፈጥሮ ሓደ ብርሃን እዩ። እቲ ሕብረተሰብ ብድሕሪኡ ኮንካ ኢኻ ትመርሖ። ሕጂ ብኸመይ መገዲ ንዕኡ ተማእዝኖ ዝብል ኣሎ። ክረአ ከሎ ግን ብዙሕ እዋን ባራት ፍቶ፣ ኣልኮላዊ መስተ ይዝውተር፣ እንተላይ ሽጋራ እውን ይጋነን። እዚ ብዙሓት ሃየስቲ ነዚ ብዙሕ ዝሰርሕሉ ሓቅታት እዩ እሞ ብኸመይ እዩ ክረአ ዝግባእ እዚ ከም ዝኣመሰለ ተርእዮታት ኣብ ዕዮ? ኩሉ ግዜ እንታይ ኢና ንብል፣ ብፍላይ ሕጂ እዚ ቁሩብ ኣርባዕተ ሓሙሽተ ዓመታት ፍንው ዝበለ ናይ ምፍራይ ባይታ ምስ ተፈጥረ እቲ ናፅነት ብዘይዶብ ክኸውን የብሉን። እዚኣ ከምዚ ንመድረኽ ተቕርባ ነገር ኣይኮነትን። እየ ናፅነት ብዘይደረት ዝበሃል ነገር የለን። ስለዚ ምውዕዋዕ ናይ ሽጋራ፣ ምውዕዋዕ ናይ ኣልኮላዊ መስተ ገለ ብሕጊ ናይ ኤርትራ ክልኩል እዩ። በቲ ናይ WHO ወይ ኣህጉራዊ ውድብ ጥዕና ናይ 2004 መምርሒ ዳይሬክቲቭስ ከዓ ክልኩል እዩ። ኣባና ምናልባት እዘን ቢልዮናት ዶላራት ዝኸፍላ ናይ መወዓውዒ ትካላት ናይ ደገ እንተዝርእዮ ሓደ ሓደ ካብዚ ስራሓትና ንበሎ እቲ ዝበዝሐ እውን ነዚ ከምዚ ዓይነት ዘንፀባርቓ ዕድለኛታት እየን። ቢልዮናራት ከይከፈላን ከምኡ ዓይነት መወዓውዒ ክግበረልካ ኣዝዩ ዘሰንብድ ነገር እዩ። ሕጂ እቲ ሕልና ክንብል እንከለና ሲ እቲ ጽባቐ እቲ ናጽነት ብደረት ክኸውን ኣለዎ። ሓደ ምናልባት ኣብ ሰዓት በዚኣ ቁልቁለት ናይ ደርፎ ካብ 40 ኪሎ ሜትር ንላዕሊ ኣይትኸይድ ትብል ናይ ፖሊስ ትራፊክ ሲምቦል ምልክት ክትህሉ ትኽእል እያ። ብናጽነት ዋላ 140 ኪሎ ሜትር ክትረግጽ ነጻ ኢኻ። ንዝመጽእ ናይ ምጽዳፍን ናይ ሞትን ስንክልናን ተሓታቲ ግን ባዕልኻ ገዛ ርእስኻ ኢኻ። ስለዚ እቲ ኣብ ደቅኻ ከጋጥም ዘይትደልዮ ናይ ከምኡ ዓይነት ምቅላዕ ስለምንታይ ነቲ ሙሉእ ሕብረተሰብ ትምህረሉ ኣለኻ? ብኻልእ ዘይተዳኸምና፣ ብኻልእ ግዳይ ክንከውን ዘይከኣልና ስለምንታይ ብኸምዚኦም ንዳኸም? ንምንታይ ከናቶም መሳርሕቲ ንኸውን ኣብቲ ስነ ጥበብ? ብዘይቀልዓለ ድማ እዚ ዘሰንብደካ። ምኽንያቱ እቲ ቀዳማይ ጽልዋ ዝፈጥሮ ምልምማድ እዩ። ምልምማድ ናይ ኩሉ ምንፋዕን ምድካምን ምንጪ እዩ። ጽቡቕ እንተተለማሚድካዮ ክትነፍዕ ኢኻ፣ ሕማቕ እንተተለማሚድካ ከዓ። ስለዚ ምስ ተጨነቐ፣ ምስ ሓሰበ ናብ ዓርኩ ዝኸይድ፣ ቡን ኣፍሊሑ ሓንሳብ ዝግ ክብል ዝብል፣ ወይ ከዓ ቁሩብ ተፈጥሮ ርአ ክመጽእ ኢሉ ብብሽክለታ ዋላ ናብ ንፋስ ወሲዱ ዝመጽእ ኣይትረአን ኢኻ። እተን መፍትሒ ሽጋራ፣ መስተ፣ ኣብ ባራት ዓውዓው ዘሎ ሙዚቃን ካልእ ዘንጸባርቕ ትሕዝቶታት ኣሎ። ምናልባት ናይዚ መበገሲ ኣብ 1907 ብፍላይ ናይ ማርኮ ቦሎን ቨርጂኒያ ክልቲኦም ናይ ሽጋራ ፋብሪካታት ኣብ መንጎኦም ዝነበረ ውድድር እዩ። ማርኮ ቦሎ ዋላ ሽጋራ ምውዕዋዕ ኣይፍቀድን እዩ እንዳተባሃለ ከሎ እንታይ ይብል ነይሩ? ሽጋራ ኣይተትክኽ ዋላ ማርኮ ቦሎ ተኾነ። ገና በቲ መልእኽቲ ገይሩ እውን ምውዕዋዕ ዝቐጸለሉ ግዜ እዩ ነይሩ። ስለዚ እዚ እቶም ዝምልከቶም ሓገግቲ ኣካላት ተሪር ስጉምቲ ምስ ተወስደሉ ነዚ ኣብ ባራት ኣብ ሆሊውድ ኣብ ገለ ኣሽሓት ከፊልካ ዝግበር ናይ ምውዕዋዕ ነገር ቀጺሉ ኣባና ክቀላቐል ጀሚሩ ክኸውን ተለማሚድናዮ። ሕጂ ዝኾነ ንዕኡ ዝርኢ ሰብሲ ብፍላይ ከዓ ንኣሽቱ ኣብ መንእሰያት ንበሎ ከም ንቡር ኣይወስድዎን እዮም። ብብዝሒ ዝተደጋገመ እኮ እዩ ኣብ ርእስኻ ዝሰርጽ። ምስ ሰረጸ ኸ ብድሕሪኡ ክንዲ ምንታይ ዋጋ ኢና ክንከፍል? ኣበይ፣ እንታይ ዝኣመሰለ፣ ምኽንያቱ ዝረቂቕ እዩ። ገዚፍ ነገር ጽቡቕ እዩ። ሓደ ትሕተ ቅርጺ ከተሃንጽ፣ ፕሮጀክትታት ከተሃንጽ፣ ገለ ከተሃንጽ ከምዚ ዘሎ ናይ ስራሕ ብጣዕሚ ቀሊል እዩ። ምኽንያቱ ዝጭበጥ ነገር ስለ ዝኾነ። ኣብ ኣእምሮ ዝሰረጸ ረቂቕ ነገር ግን ከመይ ኢኻ ክትገብሮ? ስለዚ እቲ ቀዳማይ ናይ ሽጋራ፣ እቶም ኣንጻር ሽጋራ ዘጎሳጉሱ ትካላት እንታይ እዮም ዝብሉ? ካብ ሽጋራ ንመሃሮ እቲ ቀዳማይ ነገር ትህኪት እዩ። ነቲ ትኪ እውን ክነግፍዎ ዝሽገሩ ሰባት ኣለዉ፣ ንሳቶም ንባዕሎም እንተልዮም። ስለዚ እንታይ ኢኻ ትምህሮ ዘለኻ? ናይ ቅዛነት መፍትሒ እዩ፣ ናይ ከምዚ መፍትሒ እዩ ተይልካኒ፣ እቲ ሕብረተሰብ መዋእሉ ብምብህኻል ኣብ ገበላን ኣብ ደንበን ኣብ ኣግዶን ኣብ ዝተፈላለዩ ቦታታት ኮይኑ ናይ ምፍታሕ ልምዱ፣ እቲ ናይ ስነ ኣእምራዊ ጸቕጢ ናይ ምውጻእ ባህሉ ጌጋ እዩ። እቲ ልክዕ እቲ ሓደ ዓለም ዘርእየና ዘሎ እዩ ትብል። ከም ውጽኢት ናቱ ኣብቲ ንብሎ ዘለና ምዕራባዊ ዓለም ማይ ይሃርም ኣሎ ኢልካ ኣብዚ ኮይንካ ጽላል ምሓዝ እውን ክጅመር እዩ ማለት እዩ። ስለዚ ነዚ ዝምልከት ዳይሬክቲቭስ ምናልባት ናይ ሓገግቲ ኣካላት ስለ ዘሎ ናይ 2015 ዝተመሓየሸ ሲቪላዊ ሕግና እውን ንኸምኡ ዓይነት ዝምልከት መምርሒታት እቲ ኣዋጃት ስለ ዘሎ ንከታተሎ ግባኣና እዩ። ኢልና ኢልና ግን ናጽነት ምስ ደረቱ ስለ ዝኾነ እቲ ደረት ጽቡቕ እዩ። እንተ ደኣ ተጠቂምካሉ ጽቡቕ እዩ። እንተዘይኮይኑ ግን ነቲ ደረት እቲ ዘንብር ኣካል ከዓ ክህሉ ከዓ በዚ ኣጋጣሚ ጽቡቕ ነገር መስለኒ። ጽቡቕ። ካልእ ምስኡ ዝተኣሳሰር ኣብ ቋንቋ እዩ። ቋንቋ ኣዝዩ መሰረታዊ እዩ። ቋንቋ ኩሉ ማለት እቲ ቪድዮ እውን ቋንቋ እዩ፣ እቲ ድምፂ ቋንቋ እዩ፣ እቲ ዝርርብ እውን ቋንቋ እዩ። ኣጠቓላሊ ነቲ ስነ ጥበብ ዝፀውር መራኸቢ ምስቲ ተዓዛቢኡ ሰማዒኡ ኣንባቢኡ ሲ እቲ ቋንቋ እዩ። ቋንቋ ሓደ ሓደ ግዜ ትስከፍ ኢኻ፣ ምስ ስድራኻ፣ ምስ ደቅኻ፣ ምስ ገለ እውን ኮንካ ዘሸቑረካ ነገራት እውን ትሰምዕ ሓደ ሓደ ግዜ። እንታይ ኢና ክንዘርእ ዝግባኣና? ሕጂ ሎሚ ከምኡ ዝበሃል ቃላት ይዝሩ እዮም። ሽዑስ ንዓኻ ከዓ ቅይሩኻ እዩ። ብርግፅ እውን ከምዚ ናይ ፍረ ኣድሪ እዩ ዝበሃል። ትተኽሎ እሞ እታ ንእሽተይ ትዓቢ። ኣብ ቋንቋ ከመይ ክኸውን ኣለዎ? እቲ ዝርርብ ከ ብኸመይ እዩ ክንደቕ ዝግባእ? ልዙብነት እዩ እቲ ቀዳማይ መለለይና፣ ልዙብነት እዩ እቲ ናይቲ ቋንቋ። ሕጂ ጸርፊ ኣሰካፊ እዩ። ምናልባት ናብ ካልኦት ሃገራት ኤክስፖርት ዝግበር ነይሩ ተዝኾኑ እኮ ብዘይቀላዕለኑ ኣዝዩ ኣዋጻኢ ምመሰለ። በዚ ንሪኦ ዘለና ክንድኡ ጸርፊ ኣነ ዘሎ ይመስለኒ ነይሩ። ሕጂ ጸርፊ ክንድኡ ዝኣክል ኣብ ሓደ ፊልምታት ክትመልኦ እንከለኻ፣ ተቋያቂ ገጸ ባህሪ፣ እቲ ቆዮቃ እውን ንባዕሉ ናይ ሓያላት ሰባት ኣይኮነን፣ ናይ ድኹማት እዩ። ምክንያቱ ሓያል ሰብ ኣብ ቆዮቃ ኣብ ፀርፊ ኣይኮነን ሓይሉ፣ ኣብ ተግባር እዩ ስቕ እዩ ዝብል። ስለዚ እቲ ዓዲ ትሕመ በቲ ከይዱ ጀርዲን ይጅምር፣ እቲ ዓዲ ትሕመ በቲ ከይዱ ዛላታት ዝገብር ጉዳይ እዩ ዝገብር። ስለዚ ፀርፊ ውፅኢት ናይ ድኻም እዩ። ድኹም ምብህሃል በቲ ልክዕ ክሃንፅ ይክእል። ኣዴታትና እንዶ ረኣየን መፅያ ንተስፋ ኣለም ተስኢነካ ስዲኻ እንታይ ከመይ ዓይነት ልዙብነት ቃል እሞ ባህልኻ ክትከይድ ዝወደይ ብደውካ በል ፀላኢኻ ደሓን በል ሕራይ ክነግሮ እየ ምስ መፀ ዋይ በዛ ፀሓይ ምድሪ። እዚ እዩ እቲ ላህጃና፣ እቲ ቋንቋና፣ እቲ ልዙብነትና። ሕጂ ሓደ ኢንቴሌክቹዋል ወይ ምሁር እዩ ዋላ ትብሎ ንክትፈልዮ ክሳዕ ዘሸገር የት ኣለኻ ዲኻ ጓሓፍ ከምዚ ገለ ኣነ እውን ክደግሞም ኣይደልን እቶም ቃላት ኣዝዮም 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 ኣሰከፍቲ። ስለዚ ሓያል ቋንቋ ውፅኢት ሓያል ምንባብ፣ ሓያል ምብህሃል፣ ሓያል ምስቲ ሕብረተሰብ ዘለካ ምፅንባር፣ ምፅናዕ፣ ምንባር ገለ እዩ። ከምዚ ንብሎ ዘለና ፀርፊ፣ ኣሽሙር፣ ዓውዓውታ፣ ምቁያቕ፣ ምጉህሃር ነገራት ዘምፅኦ ቃላት ዘለዎ ከዓ ምልክት ናይ ድኻም እዩ። ምክንያቱ እቲ ናትካ ዳያሎግ ብግቡእ መገዲ ነቲ ዛንታ ፈትሊ ብዝሃንፅ ብዝምልእ ኣገባብ ክትሃንፆ ስለ ዘይትኽእል ፀርፊ ተእቱ። ሽዑ እቲ ቆዮቃ እቲ ገለ ሰሓቢ ክኸውን ይኽእል እዩ ዝብል ከዓ ቁሩብ ድኻም ሸነኽ ናይ ስነ ኣእምሮ ኣሎ። ነዚ ከዓ ተራብሖ ትፈትን። ምክንያቱ ሲ ስለምንታይ እዩ ልኡም ባህሪ ይብልዎ ነቲ ፅቡቕ ህድእ ኢሉ ስርሑ ዝገብር ኣብ ፊልምታት ክትርኢ ከለካ ሲ ልኡም ባህሪ እዩ ዝብለካ። ከመይ ገይሩ ልኡም ክኸውን? ሓያል ባህሪ እምበር እሱ። ብኣንፃሩ ተቆያቂ ንዓ ሕለፋ ካበይ እዩ ዘውርዶ ዘሎ እቲ ፀርፍታት ክሳዕ ትግረም ዘሰንብደካ ከዓ ሓያል ገፀ ባህሪ እዩ ትብሎ። ክሕይል ልክዕ ተላቢሳቶ፣ ልክዕ ተላቢሱ ኣብሉካ። ሲንድሮም እዩ፣ ሕማም እዩ፣ ኢንፌክሽየስ እዩ፣ ከምዚ ተመሓላላፊ እዩ። ብዕላል ሓልፍ፣ ብሞባይል ሓልፍ፣ ብዩቱብ ሓልፍ፣ ብካልእ ይሓልፍ። እቲ ሕማቕ ነገሩ ከዓ ሆስፒታል የብሉን መስለኒ። እቲ እንኮ ክንገብሮ ዘለና ከምዚኦም ዓይነት ምብህሃላት ክህነፁ ክኽእሉ ኣለዎም። ስለዚ ልዙብነትና ናይ ኣርባዕታት ነንብቦ፣ ናይ ሕጂ ዘለዎም ነንብቦ፣ በቶም ዝሓሹ ሚድያታት፣ ብፍላይ ካብ መንግስታዊ ደረጃታት ዘሎ። ምክንያቱ ሳንሱር ኣትሊስት ክትገብሮ ክትክእል እኮ ኣለካ፣ ክትቆፃፀሮ ክትክእል ኣለካ፣ ትመምዮ ክትክእል ኣለካ። ስለዚ ቋንቋታትና ከመይ እዩ እንተ ደኣ ኢልና ሲ ልክዕ ከምዚ ክብለካ ዝፀናሕኩ ዓሳን ሰብን ክበላሾ ከሎ ብርእሱ እዩ ዝጅምር እብሉ። እዚኣ ሲ ኣብ ቋንቋታትና ትንፀባረቕ ዶ ትህሉ ትብል ኢኻ? ምናልባት ቋንቋ ዘበላሹ ዘሎስ ከምዚ ዓሳን ሰብን ርእሱ ክበላሾ እንከሎ ብርእሱ እዩ ዝጅምር ዝበሃል ከይትኸውን ምስትውዓል ክደሊ እያ መስለኒ። ፅቡቕ። ካልእ ኣብ ስነ ጥበብ ብዙሕ እዋን ከም ዝኾነ ሕብረተሰብ ማለት እዩ፣ ዝኾነ ሕብረተሰብ ኣለዎ ነውርታት ኣለዎ፣ ዝፀቕጦም እምነታትን ማሪታዊ ተሓሳስባታትን ኣለዎ፣ ከጉልሖም ዝደሊ ነገራት ኣሎ፣ እቲ ክብርታት ዝበሃል እውን ኣለዎ ሕብረተሰብ ማለት እዩ። ሕጂ ኣብ መዳይ ስነ ጥበብ ኣየኖት እዮም ዝያዳ ክጎልሑ ዝግብኦም፣ ኣየኖት እዮም ክድቆሱ ዝግብኦም? ሕጂ ብዙሕ እዋን ትርእዮ ሓደ ሓደ ግዜ ዋላ ሻማዊ እንተመጣጥን ትርጉም እንተሓዘ እንታይ ዝብል ኣሎ፣ ከምዚ ኣሎ እንዶ ዝብል እሞ ኣሎ እንዶ፣ እወ ኣሎ፣ ግን ትደልዮ ዶ ወይስ ብኸመይ ኢኻ ትእርሞ? ንኽትእርም ኢልካ ናይ ሕማቕ ፅቡቕ ትምህርቲ ክትከውን የብልካ። ብኸመይ መገዲ ክጥመት ኣለዎ ዝብል ከዓ ክነልዕል። ፅቡቕ። እቲ ኩሉ ዘሎ ሕብረተሰብ ኣይናይ እሞ ካብ ዘሎ ደኣ እቲ ፅቡቕ ከዘይትወስድ እንተኾንካ፣ ሕጂ እዚ ማሪታዊ እምነታት፣ እዚ ሽርሒ ሽበራ ዘምፅእ ስቕ ኢልካ ውልቃዊ ምስ ገለ ዝተኣሳሰር ኣተሓሳስባታት ንበሎ ኣድላይ እውን ኣይኮነን። ምናልባት ማትኣ ንበል ወይ ማምሃል ወይ ተን ካልኦት ከመይ እንዳበላ እየን ክመፃ ፀኒሐን ኣብ ግዜ እየን። እቲ ናይ ከምኡ ዓይነት ስራሕ ነተን ቤተ ክህነት ወይ ከዓ ኣብያተ ጸሎት ዝምልከት ስራሕ እዩ ነይሩ። ንዓኣተን ጎስጓስ ዝግበረሉ እዩ። ብኣኣተን ከዓ ተማእዚኑ ዝኸይድ ዝነበረ እዩ። ሕጂ ኣብ ስነ ጥበብ ክትመፅእ እንከለኻ ስነ ጥበብ እቲ ናቱ ዝበለፀ ነገር ሲ ከምዚ ዝብልናዮ ፅባቐ ከራብሕ ጉድለታት ከዓ ክቐብር እዩ። ምክንያቱ ብደረጃ ዝኾነ ስራሕ እውን ሰለስተ ደረጃታት ምስጢር ኣሎ። ንኣብነት እቲ ዳርክ ሲክሬት ንብሎ ንዝኾነ ዘይምልከት እዩ፣ ካብ ገዛኻ ዘይወፅእ እዩ። እዚ ካብ ገዛ ንክወፅእ ዘይብሉ ነገር እዩ። ምሽ ካብ ሃገር፣ ካብ ገዛ፣ ካብቲ ዝሕሰበሉ ዘሎ፣ ካብቲ ደራሲ፣ ካብ ኣእምሮኡ፣ ካብቲ ዝፅሕፎ ዘሎ ክወፅእ ዘይግብኦ እዩ። እዚ ዳርክ ሲክሬት እዩ። ብሉ ሲክሬት ንዝምልከቶ ዝምልከተሉ ናትና ኣተኣላልያታት መካኒዝም ጌርካ ሲ፣ ዋ፣ ናይ ፕሮጀክት ከምዝላ ንብል ኢና እኮ፣ ናይ ከምዚ ፅሕፈት ከምዝላ መፅናዕታዊ ትብል ኢኻ ምስ ዝምልከቶ። እቲ መፅናዕቲ ተገይሩ፣ ተኣፋፍነቱ ንበሎ ወይ ኣድማዕነቱ ወይ ሓቅነቱ ክሳዕ ዝረጋገፅ ተፅንሐሉ ምስ ዝምልከቶ ኣካል። ብኣንጻሩ ከዓ ትጥቀመሉ እውን ዝምልከቶ ከዓ ተዕልለሉ ነገር ኣሎ። ምናልባት ኣብዚኣ ሲ እዛ መደብ እዚኣ ተስፋ ኣለም እያ ትምልከቶ እንድሕር ተባሂልካ ምስኡ ኢኻ ትገብራ ማለት እዩ። ንዑ ኢኻ እቲ ሓበሬታ። እቲ ዋይት ሲክሬት ወይ ከዓ እቲ ጻዕዳ ምስጢር ንብሎ፣ ኣብ ከምዚ እንዳ ሻሂ ሰትየ፣ በዚ ከዓ ቁፅሪ ኣውቶቡስ በዚ ትኸይድ፣ ኩሉ ሰብ ስለ ዝፍለጦ ፀገም የብሉን። ስለዚ እቲ ዳርክ ሲክሬት እንድሕር ደኣ ተውፅኦ ኣለኻ ናይ ምግንዛብ ወይ ከዓ እዚ ኮምፓሪዝን ፀገማት ኣሎ ማለት እዩ። ስለምንታይ ኢኻ ተውፅኦ? ክወፅእ ዘለዎ ከምቲ ብሉ ሲክሬት ዝበልናዮ ወይ ከዓ ኣብዚ ደረጃ እዚ ዝምደብ ኮይኑ እቲ ተኣፋፍነቱ ተኣልዩ እቲ ፀፅቡቕ። ስለምንታይ ኸ ኣብ ቦታ ኣሕሊፈን ዝወሃሃባ ኣዴታት ገለ መለ ተእትወለይ? ስለምንታይ ኣቦታተን፣ 60 ዓመታት ይኹኑ ክልዕሊኡ ዝገበሩ ብሊብያ ኣዴታት ኣብዚ ብቓል ኪዳን ጸኒዐን ዘጸንሓሲ ካልእ ንምንታይ ተእትወለይ? ኣሎ እንድዩ። እዚ እውን እኮ ኣሎ፣ እዚ ጽቡቅ ከ ኣሎ። ጽቡቅ፣ እቲ ዝሓየለ። ዝሓየለ። ስለዚ ሓያላት ነቲ ሓያል ሸነኽ እዮም ዝሕይሉ። ጽባቐ ዝኣምኑ፣ እቲ ጽባቐ ርቕቕ ዝበለ ፈትሊ እዩ። ከምዚ ሰብ ዘስተውዕሎ ክዳውንቲ፣ ማተርያል ወይ እዚ ነገራዊ ሃብትታት፣ ነጸብራቕ ናይ መጋየፂ ቦታታት ኣይኮነን። ሓንቲ ኣደ 2 ኪሎ ኮሚደረ ገዚእኻ ኣላሲ፣ "ወይ ንዓበል በዚ ኻ ጸበል እንዲ ጸኒሕና" ኢላ ሕምባሻ ዳርጋ ምሉእ ክትበካ ከላሲ፣ እንታይ ደኣ ከሲባ? ጽባቐ እዩ። ገዛ ጠፊእካ ኣብ ገለ ትኣቱ ንግደሲ፣ ኣይንፈልጠካን ኢና ይበሃል። ስቕ ኢልካ ኢኻ በሊዕካ ትኸይድ፣ ሰቲኻ ተጋቢዝካ ትኸይድ። ጽባቐ እዩ እዚ። ብዙሕ እውን ናይ ምክታዕ ባህሪ የብልናን ከም ሕብረተሰብ ተሪእኻና። እዚ እውን ጽባቐ እዩ። ምናልባት ኣብ ሓደ ሓደ ኣብ ታሪኻዊ ሸነኹ ኣብ ገለ ሃሴና ኸውን ብፍላይ ከም ሕብረተሰብ ንዘይርድኡና። ተማጓታይ ተኻታዕቲ ዘይምዃን ኣብ ኣዳኻሚ ነገርካ እዚ ባዕሉ ጽባቐ እዩ። ሕጂ እዚኦም ከምዚኦም ዝኣመሰሉ ጽባቐታት ክርኢ እንዳኸኣለ እንከሎ እዚ እውን ኣሎ እንድዩ? ስለ ዘሎ ከዓ ክደክም ኣለዎ እምበር ክዝርጋሕ ኣለዎ ኣይኮነን። ንኣብነትሲ ኣብ ገዛኻ፣ ወድኻ ካብታ ንስኻ ተቐምጣ ኣልዒሉ ካልእ ዘይግበር ግብሪ እንተ ደኣ በቲ ገንዘብ ምሕሻሽን ካልእን ለሚዱ እታ ገዛኻ ኢኻ ትገብራ። ኣብ ቤት ትምህርቲ ከይድካ ምስ ዳይሬክተር ድራማ ክስርሓሉ ኣለዎ ተይልካኒ ካብዚኣ ኒኖ ክንቀፅል ኣይንኽእልን ኢና። ካልኦት እውን? ሕራይ ዮሴፋ፣ ኣብ መወዳእታ ምናልባት፣ እንታይ ክሓትት ደስ ዝብለኒ፣ ኣዝዩ ድንቂ ዝኾነ መጽናዕታዊ ምርምር ኢኻ ብዛዕባ ኤርትራውያን ደቂ ኣንስትዮ፣ ኣብ ስነ ጥበብ ካብ ጥንቲ ጀሚርካ ክሳብ እዚ እዋን እዚ፣ ዝኸድኦ ጉዕዞ፣ ዝሰርሕኦ ፍርያት፣ ብዓቢኡ ድማ መድረኽን ናቱ ብድሆታትን ንምስጋር ዝሰግርኦ ዝነበራ ኣቕሪብካ እሞ፣ ኣነ እጽበ ብመልክዕ መጽሓፍ ክኸውን ወይ ድማ ብኻልእ ስራሕ ከም ናይ መወዳእታ ሕቶይሲ እዚኣን ካልእ ዕዮታት ናትካ እውን ምተጸበኹ። እሞ ሕጂ ምናልባት፣ ካባኻ ጀሚርካ እውን እቲ ስነ ጥበባዊ ስራሕሲ ብሃብታም መገዲ፣ ምኽንያቱ ዝበዝሐ ጽሑፋትና ሓደ እቲ ቋንቋ እንግሊዝ እቲ ዝበዝሐ ማሕበረተሰብ ናይቲ ኣህጉራዊ ዝዛረበሉ ንበሎ ወይ ከዓ ክርድኦ ዝኽእል ኲናትን፣ ሰላምን ኣጀንዳ ጥራሕ ዘለና ኤርትራውያን እዩ ዝመስሎ። ባህሊ፣ ስነ ጥበብ፣ ግጥሚ፣ ማሰ፣ ኣውሎ፣ ናይ ብሄራት ጽባቐ፣ ናይ ኣነባብራ፣ ናይ ድኮና፣ ናይ ካልእ ዘለና ይመስሎምኒ። ስለዚ እቲ ዝበልካዮ ናይ ዝምልከቶም እቶም ፓብሊሸርስ ምናልባት ኣብ ዝሓለፈ መጋቢት ክሓትምዎ ነይርዎም። ድሓር ተወሳኺ ሓበሬታታት ድሕሪ እቲ ዋዕላ ናይ ሃማደእ ስለ ዝመፀ ንዑ ንምምላእ ዝተኻየደ ምናልባት ኣብ መስርሕ ኣሎ እቶም ፓብሊሸርስ ነዛ ናይ ደቂ ኣንስትዮ ዝምልከት ማለት እዩ ዝሕትምዋ ዘለዉ። እቲ ካልእ እውን ከምኡ ተመሳሳሊ ስራሕ ትሰርሕ፣ መጽናዕታዊ ክኾነልካ፣ ኣእማኒ ክኸውን፣ ጭብጢ ዘለዎ ክኸውን፣ እንተወሓደ ዋላ ሙሉእ ተዘይኮነ መበገሲ ግን ብብቕዓት ዘበገስ ክኸውን ስለ ዘሎ ኣብኡ ዝምልከት ዝኸዱ ዘለዉ ስራሓት ኣለዉ። ግን ካባኻ ጀሚረ ዝብሎም ንኻልኦት እውን፣ ኣርትዖቱ ከመይ ይኸውን ኣጠራንፍኡ ከይተገደስና እንተንጽሕፍ እሞ ብድሕሪኡ ምናልባት፣ ናይ ከምኡ ዓይነት ምጥርናፍ መገዲ ዝግበረሉ እንተተሓስበ እውን ጽቡቅ እዩ። ምኽንያቱ ምናልባት 94 ዝጀመረ መድረኽ ምንቅስቃሳት ናይ ተዋስኦታት ብፍላይ እዚ ናይ ስቴጅ ናይ ድራማ ንብሎ፣ ከመይ ነይሩ ተስፋ ንፈልጦ ኢኻ ብደቂቕ። ስለዚ ንስኻ ተዘይሰኒድካ ሓደ ዓቢ ሃጓፍ ኣሎ ማለት እዩ። ኣነ ምናልባት ኣብቲ ዝገበርክዎ መጽናዕትታት ኣዝየን ሓያሎ ከረርቲ ደቂ ኣንስትዮ ክትረክብ እንከለኻ ሲ ንምንታይ እዩ፣ ኣብዚ ግዜ እዚ፣ ልዕሊኡ ክኽየድ ዝኽእል መንገድታት ክንሓስብ ዘለና ንዝብል መልሲ እዩ። ስለዚ ምስ ኩሎም ዝተታሕዙ መደባት ነቲ ሕብረተሰብ እስኻ ኸ ንባዕልኻ ትፈትዎ ዲኻ ተፍቅሮ ዲኻ ከይብሉና ከምኡ ክትብል ጸኒሕካ እሞ ኣነ ሰፍቅሮ እየ ዝብለሉ መገዲ ስራሕ ስ ኣሎ ማለት እየ። ዓወትካ እየ ዝምነ። ካልእ እዋን እውን ኣብ ካልእ ውሱን ኣርእስታት ኣተኪርና ክንዛተ ተስፋ ገብር። ሎሚ ግን ስለቲ ምቕሉልን ሰፊሕን ሓበሬታኻ ብስም ተኸታተልቲ መስግነካ። የቐኒለይ ዮሴፍ። የቐኒለይ ተስፋ ኣለም፣ ኣባላት ኤሪ ቲቪ ኩላትኩም። ዝኸበርኩም ተኸታተልትና ንሎም ዘዳለናዮ መደብ በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩክ።